ሰዓት ኣኺሉ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሓሙስ 2 ለካቲት ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስቲ ዜና። ኣብ ሰሜናዊ ቀይሕ ባሕሪ መጸበዪ ነፍሰ ጾራት ኣብ ምንካይ ሞት ኣደን ዕሸልን ዝምስገን ኣበርክቶ ይገብር ኣሎ። ኣብ ደቡባዊ ቀይሕ ባሕሪ ንጥፈታት ምግፋፍ ዓሳ ንምድንፋዕ ይስራሕ ኣሎ። ኣብ ዞባ ማእከል ምሩፅ ዘርኢ ድንሽ ኣተባባዒ ውፅኢት ተረኺብዎ። ህንዲ ወታደራዊ ዓቕማ ንምምዕባል ንናይ ምክልኻል ባጀታ ብ13 ሚእታዊት ክብ ከተብሎ ወሲና። እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዕላማታት ሓማስ ከም ዝደብደበት ተገሊጹ። ኩባንያ ነዳድን ጋዝን ሼል ኣብ ውሽጢ 115 ዓመታት እቲ ዝዓበየ መኽሰብ ከም ዝረኸበ ገሊጹ። ዝርዝራት ዜና። ኣብ ሰሜናዊ ቀይሕ ባሕሪ መጸበዪ ነፍሰ ጾራት ኣብ ምንካይ ሞት ኣደን ዕሸልን ዝምስገን ኣበርክቶ ይገብር ኣሎ። ወኪል ኤሪና ኢብራሂም ዑመርን ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ሰሜናዊ ቀይሕ ባሕሪ ብተሳትፎ ህዝብን መንግስትን ዝስራሕ ዘሎ መጸበዪ ነፍሰ ጾራት ኣብ ምንካይ መጠን ሞት ኣደን ዕሸልን ዓቢ ኣበርክቶ ይገብር ከም ዘሎ ጨንፈር ሚኒስትሪ ጥዕና ኣብ ዝገበሮ ገምጋም ሓቢሩ። ብ31 ጥርን 1 ለካቲትን ኣብ ዝተኻየደ ገምጋም ኣብ ርእሲ እተን ዝጸንሓ 12 መጸበዪ ነፍሰ ጾራት ኣብ 2022 ብኮሚተ ድሕነት ኣደን ህጻንን ሓሙሽተ ተወሰኽቲ ከም ተሰርሓ፣ ከም ውጽኢቱ ቁጽሪ ናይተን ኣብ ትካላት ጥዕና ዝሓርሳ ኣዴታት ካብ 56 ሚእታዊት ናብ 65 ሚእታዊት ከም ዝዓበየ ተገሊጹ። ሓላፊ እቲ ጨንፈር ዶክተር ሄኖክ ተኪያ ኣብ ዘቕረቦ ጸብጻብ፣ ኣስታት 8.4 ሚልዮን ናቕፋ ዝዋግኡ ዘመናዊ መሳርሒታት ከም ተዋደደ፣ ዑረት ንምክልኻል ንልዕሊ 3000 መርመራ፣ ንኣስታት 700 ድማ መጥባሕቲ ከም ተኻይዶም፣ ኣብ ምክልኻል መልከፍቲ ቲቢን ኤችኣይቪን ከኣ ዝምስገን ስርሓት ከም ተዓመ ኣብሪሁ። ብዘይካዚ፣ ሓለፍቲ ትካላት ጥዕና ኣብ ንኡስ ዞባታትን ከምኡ እውን ኣሃዱታትን ጨናፍርን ዝተሰላሰለ ንጥፈታት፣ ዝነበረ ሕጽረታትን ዘሎ ብድሆታትን ዝምልከት ጸብጻባት ኣቕሪቦም። ሚኒስተር ኣሚና ኑር ሑሴን ኣብ ዝሃበቶ ቃል፣ ብውህደት ኩሎም ኣካላት ንዝተዓመ ሕክምናዊ ኣገልግሎት ብምምጓስ፣ ዘሎ ናይ መድረኽ መድረኽ ሸቶታት ዘላቒ ምዕባለ ከም ዝኾነ ብምጥቃስ፣ ኣብቲ ዝድለ ደረጃ ንምብጻሕ ክዕመም ዝጸንሐ መደባት ምኽላስ ከም ዘድሊ ኣስሚራትሉ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮት ኣስመረት ኣብርሃ ብወገና፣ ጂኦግራፍያዊ ኣቃውማን በዳሂ ክሊማን ናይቲ ዞባ ኣብ ግምት ብምእታው፣ ኣብ መዳይ ጥዕና ዝተገብረ ወፍርን ውጽኢትን ጉሉሕ ምዃኑ ብምሕባር፣ ምቋምን ምሕያልን ኮሚተ ድሕነት ኣደን ህጻንን ምስራሕ መጸበዪ ነፍሰ ጾራትን ክድፋእ ኣለዎ ኣዘኻኺራ። ኣብ ሰሜናዊ ቀይሕ ባሕሪ ካብ ነቑጣ ጥዕና ክሳብ ዞባዊ መወከሲ ሆስፒታል ብድምር 58 ትካላት ጥዕና ኣለዋ። ኣብ ደቡባዊ ቀይሕ ባሕሪ ዓቕሚ ገፈፍቲ ዓሳ ብምምዕባል ንጥፈታት ምግፋፍ ዓሳ ንምድንፋዕ ልዑል ኣተኩሮ ተዋሂቡ ይስራሓሉ ከም ዘሎ ሓላፊ ጨንፈር ሚኒስትሪ ሃብቲ ባሕሪ ኣቶ ሑሴን ማዓውያ ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ሑሴን፣ ምግፋፍ ዓሳ ምስ ባህሪ እናተቓለስካ ዝካየድን ብእኡ ዝጽሎን ምዃኑ ጠቒሱ፣ ገፈፍቲ ዓሳ ነቲ ብልምዲ ዘጥረይዎ ስራሕ ፍልጠት ብዝተሓወሶን ምህርቲ ብዘዕብን ኣገባብ ከካይድዎ ምእንቲ ቀጻሊ ኣስተምህሮታት ከም ዝወሃብ ኣፍሊጡ። ካብ ረሓይታ ክሳብ ጢዖ ኣብ ዝርከብ ገማግም ባሕሪ ኣብ ምግፋፍ ዓሳ ዝነጥፉ ኣስታት 450 ዓበይትን ንኣሽቱን ጀላቡ ከም ዘለዋ፣ ኣብ 2022 ከኣ 372 ቶን ጥሉል ዓሳን 153 ቶን ንቑጽ ዓሳን ከም እተኣከበ ገሊጹ። ብዘይካዚ፣ ንገፈፍቲ ዓሳን ትካል መዐቀቢ ዓሳን ዘገልግል 1300 ቶን በረድ ፈርዩ። ንዝተኻየደ መደባት ምምዕባል ዓቕሚ ሰብ ብዝምልከት፣ ኣብ ገማግም ባሕሪ ዝነብራ ደቂ ኣንስትዮ ብምስራሕን ብምጽጋንን መግፈፊ ዓሳ ሰኪዐት ክስልጥና እንከለዋ፣ ኣብ ምግፋፍ ንቑጽ ዓሳ ዝነጥፉ ድማ ምስ ዘመናዊ ኣገባባት ዘላሊ ስልጠናታት ከም እተዋህበ ኣቶ ሑሴን ኣረዲኡ። ኣብ መወዳእታ ድማ ገፈፍቲ ቀረብ ዓሳ ኣብ ምውሓስ ልዑል ኣበርክቶ ንኽህልዎም ኩሉ ዓይነት ደገፍ ከም ዝግበር ብምርግጋጽ፣ ገማግም ባሕሪ ንምልማዕን ብከላ ንምክልኻልን ብንቕሓት ክሳተፉ ኣዘኻኺሩ። ኣብ ዞባ ማእከል ሚኒስትሪ ሕርሻ ኣብ ምስፋሕ ምሩጽ ዘርኢ ድንሽ ዘካይዶ ዘሎ ጻዕርታት ኣብ ምስሳን ምህርትን ምውሓስ ቀረብን ውጽኢታዊ ኮይኑ ከም እተረኽበ ክፍሊ ሕርሻን መሬትን ገሊጹ። ንጸብጻብ ወኪል ኤሪና ዮናታን ዕብዮ፣ ሻም ተወልደ። ኣብ ዞባ ማእከል ኣብ 2022 ዝተኻየደ ልምዓት ኣሕምልትን ፍረታትን ብሓፈሻ፣ ምብዛሕ ምሩጽ ዘርኢ ድንሽ ድማ ብፍላይ ኣተባባዒ ውጽኢት ከም እተረኽቦ ክፍሊ ሕርሻን መሬትን ገሊጹ። ኣብቲ ክፍሊ ክኢላ ልምዓት ቡቕሊ ኣቶ ተወልደ ብርሃን ኣሮን፣ ኣብ ንኡስ ዞባ ጋላ ነፍሒ ሓረስቶት ምምሕዳር ከባቢ ላጉዌን ካብ ኢሌክትራ ዝተባህለ ምሩጽ ድንሽ ብርኩት ምህርቲ ኣብ ዝሓፍስሉ ዝነበሩ ተረኺቡ ኣብ ዝሃቦ ሓበሬታ፣ ኣብቲ ዞባ 1730 ሄክታር ኣሕምልትን ፍረታትን ክለምዕ ተመዲቡ እኳ እንተነበረ፣ ብሰንኪ ዋሕዲ ዝናብ ኣዝመራን ትሕተ ባይታዊ ማይን 1290 ሄክታር ጥራይ ከም ዝለምዐ፣ ካብዚ ድማ 206,000 ኩንታል ምህርቲ ከም እተረኽበ ኣብሪሁ። ብሓፈሻ ምስዚ ድንሽ እዚ ካልኦት ዓሌታት ድንሽ እውን የእቲና ነርና ኢና። ገለ ካብኣቶም ንምጥቃስ፣ እዚኣ ኤሌክትራ ትበሃል፣ ዛፊራ ዝበሃል ነይራ ቅድሚኣ ማለት እዩ። ፒካሶ ዝበሃል ነይሩና፣ ኮንደር ዝበሃል እውን ነይሩና። ኣብ ውጽኢት ግን እዛ ኤሌክትራ ንብላ ተዛማዲ እታ ዝሓሸት ድንሽ ኮይና ረኺብናያ ኣለና ማለት እዩ። ሓረስቶትና እውን ጽቡቕ እዮም ዝፈትውዋ፣ ኣብ ዕዳጋ እውን ጽቡቕ ተጠላብነት ኣለዋ ማለት እዩ። ኣብዚ ዓመት እዚ ልዕሊ 1700 ሄክታር ክንሓርስ መደብ ነይሩና። ልዕሊ 1200 ከኣ ተሓሪሱ ማለት እዩ። ብሚእታዊት ክንሪኦ ከለና ልዕሊ 75 ሚእታዊት ሓሪስና ማለት እዩ። ትጽቢታዊ እቶትና ከኣ ልዕሊ 307,000 ትጽቢት ነይሩና። ልዕሊ 206,000 ኩንታል ከኣ የእቲና። ብፐርሰንት ክንሪኦ ከለና ወይ ብሚእታዊት ከኣ ልዕሊ 67 ሚእታዊት ካብ መደብና ኣብዚ 2022 የእቲና ማለት እዩ። ኣብቲ ዓመት ን333 ሓረስቶት 2000 ኩንታል ምሩጽ ዘርኢ ድንሽ ከም እተዓደለ ጠቒሱ ድማ፣ ብዝተኻየደ ቅምሶኣዊ መጽናዕቲ ብማእከላዊ ገምጋም ካብ ሄክታር 200 ኩንታል ከም እተሓፍሰ ሓቢሩ። ሚኒስትሪ ሕርሻ ምሩጽ ዘርኢ ድንሽ ንዘባዝሑ ሓረስቶት ንምትብባዕ፣ ካብቲ ኣብ ዕዳጋ ዘሎ ዋጋ 25 ሚእታዊት ወሲኹ ከም ዝዕድገሎም፣ እዚ ድማ ንሓረስቶት ዓቢ ፍናን ከም ዝኾኖም ብምብራህ፣ ብሓፈሻ ካብ 363 ሄክታር 72,892 ኩንታል ድንሽ ከም እተረኽበ ኣረዲኡ። ክኢላ ልምዓት ቡቕሊ ኣብ ንኡስ ዞባ ጋላ ነፍሒ ወይዘሮ ፍቓዱ በኹረጽዮን ብግደኣ፣ ምሩጽ ዘርኢ ድንሽ ከባዝሑ ካብ እተዓደሎም ን27 ሓረስቶት ብዝተገብረ ምክትታልን መርመራታት ናይቶም 16 ጥራይ ብቑዕ ኮይኑ ስለ ዝተረኽበ፣ ተዓዲጉ ኣብ መኽዘን ከም እተኣከበ ኣፍሊጣ። ከባቢ 400 ሓረስቶት ኣብ ልምዓት ኣሕምልትን ፍረታትን ዝነጥፉ ኣለውና። ከባቢ 300 ሄክታር ከኣ ነዚ ጀራዲን ዝኸውን ቦታ ኣለና ማለት እዩ። እቲ ዝለዓለ ጸጋና ከኣ ኣብ ንኡስ ዞባ ጋላ ነፍሒ ብጣዕሚ ምኩራት ሓረስቶት፣ ልዑል ተመክሮ ዘለዎም ኣብ ዘርኢ ድንሽ ኣለውና ማለት እዩ። ኣብዛ ዝሓለፈት ወቕቲ እዚ ሕጂ ምህርቲ ኮይኑ ዝሕፈስ ዘሎ 27 ሓረስቶት ንምብዛሕ ዘርኢ ተዋሂቦም ማለት እዩ። ካብኦም 16 ሓረስቶት ካብቶም 27 ብኩሉ መስርሕ ሓሊፉ ነጻ ካብ ቫይረስ ኮይኑ ናብ መኽዘን ንኽኣቱ ቅቡል ኮይኑሎ ማለት እዩ። ሓረስቶት ብወገኖም ዝወሃቦም ምሩጽ ዘርኢ ድንሽን ዝግበረሎም ምትብባዕን ኪኖ ምብዛሕ ምሩጽ ዘርኢ ኣብ ምርግጋእ ዕዳጋን ምምሕያሽ መነባብሮኦምን ውጽኢታዊ ኮይኑ ከም ዝረኸብዎ ኣረጋጊጾም። እንዳ ሕርሻ ጽሩይ ዘርኢ ይህበና፣ ምሩጽ ዘርኢ፣ ንሕና ከኣ ኣፋሪና ንዘርኢ ኣፍሪና ንመንግስቲ ነረክብ ማለት እዩ። መንግስቲ ከኣ በቲ ዘሎ ዕዳጋ፣ ካብቲ ዕዳጋ ዘሎ ናይ 25 ፐርሰንቲ ወሲኹ ይኸፍለና ማለት እዩ ንዓና እቲ ሕሳብና። ብክኢላታት ራእይን ተመርሚሩን ኢና ንወሃብ። ንሕና ከኣ እቲ ነእትዎ ፍርያት ከኣ ብናቶም ምሩጽ ስለ ዝመጽእ፣ ንሕና እውን እቲ መሬት ዘድሊ ወጻኢታት ጌርና ድኹዒ ይኹን እቲ ናይ ሕርሻ ኩሉ ዘድልዮ ግቡእ መሰላት ሂብና፣ ጽቡቕ እዩ እቲ እቶት ዝፈርየልና ማለት እዩ። ኣዝዩ፣ ኣዝዩ፣ ኣዝዩ ጽቡቕን ብቑዕን ዘርኢ ስለ ደምጹልና፣ ሚኒስትሪ ሕርሻ ንሕና ክንዕወት ክኢልና ኢና። ኣብዚ 1 ሄክታር 20 ኩንታል ድንሽ ዘሪኤ፣ ልዕሊ 200 ኩንታል ከኣ ይረክብ። ሕጂ ዓቢ ውጽኢት እዩ ዘለዎ እዚ ድንሽ እዚ፣ ናይ ብሓቂ ጽቡቕ እዩ ዝፈሪ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ድማ፣ ሓረስቶት ብዘካየድዎ ውልቃዊ ጻዕርን ዝወሃቦም ሞያዊ ምኽርን ጽቡቕ ምህርቲ ክሕፈስ ከም እተኻእለ ሓቢሩ። ኣብዚ ናይ ምሩጽ ዘርኢ ድንሽ፣ ብሓቂ ኣብ ንኡስ ዞባና ኣብዚ ናይ ጀራዲን ናይ መስኖኣዊ ስራሓት ናይ ብሓቂ ጽቡቕ እቶት ኣለዎ። ዋላ ተመክሮታት እውን ቀሲሞምሉ እዮም። ነቲ ድንሽ ከኣ ናይ ብሓቂ ተዓዊትናሉ ኢና። ዋላ ነቲ ዝሃብዎ ፈልስታት ናይ ምብዛሕ ዘርኢ ድንሽ ዝያዳ ዝሓሸን ውጽኢታውን ኮይኑ እዩ። ናይ ብሓቂ ኢና ዕዉታት። ኣብ ናይ ስርናይ ዘርኢ ምብዛሕ ከኣ ከምኡ ተመሳሳሊ። ኣብ ገለ ገለ ግን ድሒሩ ስለ ዝሃረመ ምናልባሽ ጉድለታት ክህሉ ይኽእል። ኣብ ገለ ከባቢታት እውን በረድ ሃሪሙ ነይሩ። ኣብ ንኡስ ዞባ ሰንዓፈ ኣበርክቶ ህዝብን ውህደት ኣካላት መንግስትን ኣብ ትግባረ መደባት ልምዓት ተሞጊሱ። ኣመሓዳሪ እቲ ንኡስ ዞባ ኣቶ እድሪስ ዓሊ ሽከር ብ28 ጥሪ ምስ ወከልቲ ህዝብን ሓለፍቲ ኣብያተ ጽሕፈት ሚኒስትሪታትን ኣብ ዝገበሮ ርክብ፣ ምፍታሕ ሽግር ማይ ከተማ ሰንዓፈን ዓድታትን፣ ምምላእ ቀጽርን ዓይኒ ምድርን ንኣብያተ ትምህርቲ፣ ምህናጽ ኮማዊ ሆስፒታል መዝባን ዲጋ ናዕለን፣ ምስራሕ ሜዳ ስፖርት ከተማ ሰንዓፈ፣ ትግባረ ኮም ማእከል ዝገበረ መደባት ጽሬት ኣከባቢ፣ ከምኡ እውን ንጥፈታት ምዕቃብ ሓመድን ማይን ካብቶም ብኣድማዕነት ዝተተግበሩን ዝቕጽሉ ዘለውን መደባት ከም ዝኾኑ ገሊጹ። ብዘይካዚ፣ ኣብ ክታበት ጥሪት፣ ምስሳን መጋሃጫታት፣ ምዕዳል ምሩጽ ዘርኢ ድንሽን ስርናይን ንሓረስቶት፣ ኮማዊ ምግራብ፣ ምእካብ ግብሪ ሕርሻ ገጠርን እንስሳ ዘቤትን ብዛዕባ ዝተዓመ ስራሕ ብኣሃዛት ዝተሰነየ መብርሂ ሂቡ። ተሳተፍቲ ኣብ ዝቐረበ ጸብጻብ ድሕሪ ዘካየድዎ ዘተን ክትዕን፣ ዛጊት ናይ ማይ ጸገም ዘለወን ዓድታት ቆላሕታ ክግበረለን፣ መስመር ዓዲ ቀይሕ ሰርሓ ክጽገን፣ መስርሕ ምዕዳል ጤሳ ኣብ ከተማ ሰንዓፈን ከባቢኣን ክቀላጠፍ ዝብል ርእይቶታት ኣቕሪቦም። ሃማመተኤ ዞባ ደቡብ ኣብ 12 ንኡስ ዞባታት ካብ ዝርከባ 22 ናይ ካልኣይ ደረጃ ኣብያተ ትምህርቲ ንዝመጹ 347 መንእሰያት ተምሃሮ ስልጠና ማሕበራዊ ስነ ፍልጠት ወዲቡ። ብ1 ለካቲት ኣብ ከተማ መንደፈራ ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ሃማመተኤ ኣብቲ ዞባ መንእሰይ ግርማይ ገብሩ፣ ንመንእሰያት ሞያ፣ ፍልጠትን ንቕሓትን ምዕጣቕ ካብ ዕላማ ማሕበር ምዃኑ ብምጥቃስ፣ እቲ ዝተዋህበ ስልጠና ማሕበራዊ ስነ ፍልጠት ኣካልን መቐጸልታን ናይቲ መደባት ከም ዝኾነ ኣረዲኡ። እቲ ስልጠና ታሪኽን ዕላማታትን ሃማመተኤ፣ ሃገርን ሃገራውነትን፣ ሃገራዊ ቻርተር፣ ትርጉም ፖለቲካን ስነ ሓሳብን፣ መንእሰያትን ሃገራዊ ኣገልግሎትን፣ መንእሰያትን ቁጠባን፣ ቴክኖሎጂን ሓበሬታን፣ ከምኡ እውን ዕቃበ ኣከባብን ስነ ልቦናዊ ዓወትን ዝብሉ ኣርእስታት ዘጠቓለለ እዩ ነይሩ። ኣብቲ ኣጋጣሚ ሰልጠንቲ ዕላማ ዝቐሰምዎ ትምህርቲ ብግቡእ ተገንዚቦም ናብ ካልኦት ከመሓላልፍዎ ትጽቢት ከም ዝግበረሎም ተገሊጹ። ሓላፊ ፖለቲካዊ ጉዳያት ህግደፍ ዞባ ደቡብ ኣቶ እድሪስ ዓሊ ኣብ ዘስምዖ ቃል፣ ሰልጠንቲ ቀሲሞምዎ ዘለዉ ትምህርቲ ከም መበገሲ ተጠቂሞም ጎኒ ጎኒ ኣካዳሚያዊ ትምህርቶም ንምሕያሉ ክሰርሑ ተላብዩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ ህንዲ ወተሃደራዊ ዓቕማ ንምምዕባል ኣብ 2023 ንናይ ምክልኻል ባጀታ ብ13 ሚእታዊት ክብ ከተብሎ ምዃና ገሊጻ። በዚ መሰረት፣ ሎሚ ዓመት ባጀት ምክልኻል ህንዲ ልዕሊ 72 ቢልዮን ዶላር ክበጽሕ ምዃኑ ተፈሊጡ ኣሎ። ዕላማ ምዝያድ ወተሃደራዊ ባጀት ንሰራዊቱ ዘመናዊ ኣጽዋርን ነፈርትን ንምዕጣቕ ምዃኑ መንግስቲ ህንዲ ሓቢሩ። እቲ ስጉምቲ ግዳማዊ ተጻብኦታት ኣብ ምምካት ተርኡ ልዑል ምዃኑ ዝጠቐሰ እቲ መንግስቲ፣ ንትግባርኡ ከም ዝሰርሕ ኣረዲኡ። ነዚ መንግስቲ ህንዲ ዝወሰዶ ስጉምቲ፣ ጎረባብቲ ሃገራት ቻይናን ፓኪስታንን ብዕቱብ ክከታተልኦ ከም ዝኽእላ ወተሃደራውያን ተንተንቲ ይእምቱ። ህንዲ ምስ ቻይናን ፓኪስታንን ብሰንኪ ኣከራኻሪ ዶባት ክትሰሓሓብ ምጽንሓ ጸብጻባት ይጠቕሱ። ሓያሎ ሃገራት ዓቕሚ ምክልኻለን ንምጉልባት ዝወስድኦ ዘለዋ ስጉምትታት ንጸጥታውን ወተሃደራውን ኩነታት ዓለምና ብኣሉታ ክጸልዎ ከም ዝኽእል ይእመት። ምትፍናን እስራኤልን ፍልስጤምን እናኸረረ ኣብ ዝኸደሉ ዘሎ እዋን፣ እስራኤል ናብ ሎሚ 2 ለካቲት ኣብ ዘውግሐ ለይቲ ኣብ ወሽመጥ ቃዛ ኣብ ልዕሊ ዝርከብ ዕላማታት ሓማስ ከም ዝደብደበት ተገሊጹ። ኣብ ልዕሊኣ መጥቃዕትታት ሮኬት ከም እተፈጸመ ዝኸሰሰት እስራኤል፣ እቲ ኣብ ልዕሊ ወተሃደራዊ ዕላማታት ሓማስ ዘካየደቶ ደብዳብ ናይ መልሰ ግብሪ ስጉምቲ ምዃኑ ኣፍሊጣ ኣላ። ይኹን እምበር፣ ነቲ ኣብ ልዕሊ ዕላማታት እስራኤል ከም እተኻየደ ዝግለጽ ዘሎ መጥቃዕትታት ዘብርህ ብኻልኦት ምንጭታት ምንጭታት ዝተዋህበ ሓበሬታ ዛጊት የለን። ኣብ ዝሓለፈ ቀረባ መዓልታት ኣብ ከተማ ኢየሩሳሌም ድሕሪ ዝተኻየደ ህይወት ሸሞንተ ዜጋታት ዝቐዘፈ መጥቃዕቲ፣ እስራኤል ኣብ ልዕሊ ዕላማታት ፍልስጤም እተካይዶ ደብዳብ ከተሐይሎ ምዃና ከተጠንቅቕ ጸኒሓ እያ። ምትፍናን እስራኤልን ፍልስጤምን ኣብ 2023 ዝኸፍአ ኣንፈት ክሕዝ ከም ዝኽእል እዩ ግምታት ዘሎ። ኩባንያ ነዳድን ጋዝን ሼል ኣብ 2022 ዝረኸቦ ቁጠባዊ መኽሰብ ኣብ ውሽጢ 115 ዓመታት እቲ ዝዓበየ ምንባሩ ገሊጹ። እቲ ግዙፍ ብሪጣንያዊ ኩባንያ ኣስታት 40 ቢልዮን ዶላር መኽሰብ ከም ዝረኸበ እዩ ኣብ ጸብጻቡ ኣስፊሩ ዘሎ። ብሰንኪ ኲናት ዩክሬን ዝተኸስተ ናህሪ ዋጋ ነዳድን ጋዝን ቁጠባዊ ኣስታት ናይቲ ኩባንያ ክብ ኣብ ምባል ቀንዲ ረቋሒ ምንባሩ ተገሊጹ። ዋጋታት ነዳዲ ኣብ 2023 ዝሃድእ ከም ዘይመስል ዝእምቱ ክኢላታት፣ እቲ ኩባንያ ልዑል መጠን መኽሰብ ክረክብ ከም ዝኽእል ይእምቱ። ኣብ ዋጋታት ነዳዲ ዝተራእየ ናህሪ፣ ኣፍረይቲ ሃገራት ልዕሊ ዝኾነ ካልእ እዋን ከም ዝረብሓሉ ክግለጽ ጸኒሑ እዩ። ብቐጥታዊ ምትእትታው ውድብ ሃገራት ምብራቕ ኣፍሪቃ ብተዛማዲ ዓሪፉ ክመስል ዝጸንሐ ዕጥቃዊ ግጭት ዴሞክራሲያዊት ሪፓብሊክ ኮንጎ ኣብዚ ሳልስቲ ብዝሓየለ መልክዑ ብምቕጻሉ ኣብ ልዕሊ በርጌስ ዝወርድ ሃስያ ብተዓጻጻፊ ከይዛይድ ተሰጊኡ። እዚ ዝተሓበረ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ንመዓልታት ድሕሪ ዝተኻየደ ኲናት፣ እቲ ጉጅለ ምስ ሩዋንዳ ኣብ ዘዳውብ ከባቢ ንእትርከብ ስትራተጂካዊት ከተማ ከም እተቖጻጸረ ድሕሪ ምቅልሑ እዩ። እዛ ኪትሻንጋ ዝተባህለት ኣብ ትሕቲ ቁጽጽር M23 ዝወደቐት እትግለጽ ዘላ ከተማ፣ ካብ ከተማ ጉማ ኣስታት 90 ኪሎ ሜተር ርሒቓ እትርከብ ኮይና፣ ልዕሊ 60,000 ህዝቢ ከም ዝቕመጣ ጸብጻባት ይሕብሩ። ብዘይካዚ፣ እቲ ዕጡቕ ጉጅለ ምስ ከተማ ጉማ ዘራኽብ ቀንዲ መስመር ጽርግያን ሓያሎ ዓድታትን ተቖጻጺሩ ከም ዘሎ ዝገለጹ እቶም ጸብጻባት፣ ንህይወቶም ዝሰግኡ ኣሽሓት በርጌስ ካብ ቤት ንብረቶም ከም እተመዛበሉ ኣረዲኦም። ኣዘዝቲ ሰራዊት ኮንጎ፣ እቲ ዕጡቕ ጉጅለ ብሰራዊት ሩዋንዳ እናተደገፈ ነቲ ሓድሽ መጥቃዕቲ የካይድ ከም ዘሎ እዮም ዝኸሱ ዘለዉ። ውድብ ሕቡራት ሃገራት፣ እቲ ዕጡቕ ጉጅለ ንዝተበጽሐ ስምምዕ ምቁራጽ ተጻብኦታትን ምስሓብ ካብ ተቖጻጺርዎ ዝጸንሐ ቦታታትን ከም ዝጠሓሰ ብምግላጽ፣ ነቲ መጥቃዕቲ ብትሪ ኮኒንዎ ኣሎ። ኣሜሪካን ፊሊፒንስን ኣብ መንጎአን ዘሎ ወተሃደራዊ ሽርክነት ንምስፋሕ ተሰማሚዐን። ክልቲአን ሃገራት ኣብዚ ስምምዕ እዚ ዝበጽሓ፣ ኣብ ፊሊፒንስ ናይ ሓደ መዓልቲ ዑደት ዝፈጸመ ጸሓፊ ምክልኻል ኣሜሪካ ሎይድ ኣውስቲን ምስ ፕረዚደንት ፈርዲናንድ ማርኮስ ኣብ ዘካየዶ ርክብ እዩ። ሚኒስትርታት ምክልኻል ክልቲአን ሃገራት ትማሊ 1 ለካቲት ኣብ ዘውጽኦ ሓበራዊ መግለጺ፣ ሰራዊት ኣሜሪካ ኣብ ወተሃደራዊ መዓስከራት ፊሊፒንስ ክግልገል ኣብ ስምምዕ ከም እተበጽሐ ኣፍሊጦም። ከም ኣካልቲ ዝተበጽሐ ስምምዕ፣ ሰራዊት ኣሜሪካ ኣብ ወተሃደራዊ መዓስከራት ፊሊፒንስ ወተሃደራዊ ንዋት፣ ኣጽዋርን ስንቅን ክኽዝን ፍቓድ ረኺቡ ኣሎ። ብጉዳይ እጀታ ማያዊ ግዝኣት ባሕሪ ደቡብ ቻይና ምስ ቻይና ተተፋኒና እትርከብ ፊሊፒንስ፣ ረብሓታታ ንምሕላው ምስ ኣሜሪካ ዘለዋ ዝምድናታት ብሓፈሻ፣ ወተሃደራዊ ሽርክነት ድማ ብቐንዱ ከተተርንዕ ምጽንሓ እዩ ዝሕበር። ጉዳይ እጀታ ባሕሪ ደቡብ ቻይና፣ ሃገራት እቲ ዞባ ብዝገብርኦ ሰላማዊ ዘተ ጥራይ ክፍታሕ ከም ዝኽእል ዝገልጽ መንግስቲ ቻይና፣ ኣሜሪካ ንእትገብሮ ምትእትታው ብትሪ ክቃወሞ ምጽንሑ ይፍለጥ። ሰሜን ኮርያ ነቲ ኣሜሪካን ደቡብ ኮርያን ኣብ ቀረባ መጻኢ ከካይድኦ ወጢነን ዘለዋ ኒውክለሳዊ ኣጽዋር ዘጠቓልል ወተሃደራዊ ልምምድ ቀይሕ መስመር ምሕላፋ ከም ዘቑርጽ ብምግላጽ፣ ተሪር መልሰ ግብሪ ከም እትህበሉ ኣጠንቂቓ ኣላ። መንግስቲ ሰሜን ኮርያ ነዚ መጠንቀቕታ እዚ ዝሃበ፣ ኣሜሪካ ናብ ደቡብ ኮርያ እትልእኾ ወተሃደራዊ ደገፍ ከተዕብዮን ሰራዊት ክልቲኤን ሃገራት ዘካይድኦ ሓበራዊ ወተሃደራዊ ልምምዳት ብዓይነት ክዛይድን ቃል ድሕሪ ምእታዉ እዩ። ኣሜሪካ ነዚ መብጽዓታት ዝኣተወት፣ ጸሓፊ ምክልኻል ኣሜሪካ ሎይድ ኣውስቲን ዝሓለፈ 31 ጥሪ ኣብ ደቡብ ኮርያ ምስ ላዕለዎት ሰብ መዚ እታ ሃገር ኣብ ዘካየዶ ርክብ እዩ። ማዕከናት ዜና ደቡብ ኮርያ፣ ኣሜሪካ ኒውክለሳዊ ኣጽዋር ኣብ ደቡብ ኮርያ ከተዋድድ መደብ ከም ዘለዋ የጋውሓ ብምህላወን፣ ምትፍናን ሓውሲ ደሴት ኮርያ ናብ ተኣፋፊ ደረጃ ከይዓርግ የስግእ። ብኻልእ ወገን፣ ሰሜን ኮርያ ኒውክለሳዊ ኣጽዋር ምስ እትፍትን፣ ተሪር መልሰ ግብሪ ከም ዝወሃቦ እየን ደቡብ ኮርያን ኣሜሪካን ዘጠንቅቓ ዘለዋ። ሓፈሻዊ ዜናዊ መሰናዶና ንምዝዛም ቀንዲ ርእሲ ዜና ክንደግም። ኣብ ሰሜናዊ ቀይሕ ባሕሪ መጸበዪ ነፍሰ ጾራት ኣብ ምንካይ ሞት ኣደን ዕሸልን ዝምስገን ኣበርክቶ ይገብር ኣሎ። ኣብ ደቡባዊ ቀይሕ ባሕሪ ንጥፈታት ምግፋፍ ዓሳ ንምድንፋዕ ይስራሕ ኣሎ። ኣብ ዞባ ማእከል ምሩጽ ዘርኢ ድንሽ ኣተባባዒ ውጽኢት ተረኺብዎ። ህንዲ ወተሃደራዊ ዓቕማ ንምምዕባል ንናይ ምክልኻል ባጀታ ብ13 ሚእታዊት ክብ ክተብሎ ወሲና። እስራኤል ኣብ ወሽመጥ ቃዛ ኣብ ልዕሊ ዝርከብ ዕላማታት ሓማስ ከም ዝደብደበት ተገሊጹ። ኩባንያ ነዳድን ጋዝን ሸል ኣብ ውሽጢ 115 ዓመታት እቲ ዝዓበየ መኽሰብ ከም ዝረኸበ ገሊጹ። ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ ለይቲ።